ሹመይ ኣማንኤል ይበሃል ብተፈጥሮይ ቅሩብ ሓየለን ተባኣስን ዝበሃል መንእሰይ ነበርኩ ኣብ መንደር ብጣዕሚ ዝፍራሕ መንእሰይ ነበርኩ ይኹን ደኣ እምበር ወዲ ሰብ ዕድሚኡ እንዳወሰኸ ክኸድ ብተፈላለየ ምኽንያት ዝሓለፈ ነገሩ እናገደፈ ይመጽእ እሞ እዚ ህይወተይ ናብ ሓድሽ መንገዲ ዝቐየረትለይ ሳሌም ትበሃል ቆልዓ ኣብ ሓደ ቤተ ክርስቲያን ኢና ተፋሊጥና ክልቴና ጸበል ክንቀድሕ ኸይድና ኣብቲ ቦታ ሃንደበት ተረኣኢና ኣነ እውን ፈትያ ንሳ እውን ፈትያትኒ በዚ ኣጋጣሚ ተጀመረ ህይወት ክሳብ ዛ ደቂቓ ብፍጹም ካባይ ትፍለያ ኢለ ሓደ መዓልቲ ዋላ ሓሲበ ኣይፈልጥን ኣብ ልዕለይ ከምዚ ትገብር እያ ኢለ ፈጺመ ዘይሓስቦ ነገር ነበረ ተተፈጠረ ነገር ክነግረኩም ሳሌም ቅድሚ ዓዲ ዓረብ ምኻዳ ሰብ ኩሉ ዝቐንአልና ፍቑራት ነበርና ጓል ኣንስተይቲ ለባምያ ይበሃል ተባኣስነተይ ሰታይነተይ ኩሉ ግዲፋትኒ ዘይንሳ ሰበይ ይርኤንን ንሳ ግደፍ ዝበለትኒ ነገር ተሃልዩ ናይ ፈጣሪ ቃል ገይረ እየ ዝሓስቦ ደጊመ ኣይገብሮን እዚ ኩሉ ዝኾን ንኣኣ ካብ ዘለኒ ፍቕርን ክብርን ተለዓለዩ ብኸምዚ መልክዕ ንነዊሕ ግዜ ምስ ኣሕለፍና ህይወት ንምስዓር ሳሌም ናብ ዓዲ ዓረብ መኸይዲኣ በጽሐ እሞ ቅድሚ ምኻዳ ግና ቃል ነተኣታቶ ተባሃሂልና ናብ ናይ ንስሓ ኣቦና ገዛ ኬርና ኣብ ቅድሚ ኣምላኽ ቃል ተኣታተና እዚ ዝገበርናሉ ምኽንያት ክልቴና ኣመንቲ ነበርና እሞ ኣብ ቅድሚ ኣምላኽ ንኣትዎ ቃል ኣይከሓድን ኢልና ስለ ዝሓሰብናዩ ክልቴና ኣብ ቅድሚ ንስሓ ኣቦና ቃል ምስ ተኣታተና ናይ ንስሓ ኣቦና ስለ ሓዳር ክብረት ኣምሂሮም ናብ ገዛና ተመለስና ብጽባሒቱ ሳሌም ዓዲ ዓረብ ከደት ናብኡ ኸይዳ ተላውን በብመዓልቱ እናተደዋወልና ስለ ቐጻሊ ህይወትና ብዝርዝር ንዘራረብ ፍቕርና ፈጺሙ ኣይቀዝቀዘን ነይሩ እሞ ትብለኒ ነገር ኩሉ እናሰማዕኹ ኣነ እውን ኣብዛ ዓዲ እንዳሰራሕኹ ንሳ ተልእኾ ቅርሺ እንዳኣከብኩ ምንም ወልፊ ተይሰዓረኒ ናፍትን ናብዝን ተይበልኩ ንፍቕራ ተኣሚነ ብዘጠራቐምናዮ ገንዘብ በዓል ሓደ ክፍሊ ኮንዶሚንየም ገዚአ ነጊረያ ንሳ ብጣዕሚ ተሓጎሰት ንስኻ ተዘይትህሉ እናበለት ምቅብጣር ጀመረት ንዓይ ካብ ሳሌም ወፃኢ ሰብ ኣይርኤንን ህይወት ኣመሓይሽና ንሳ እውን ቁሩብ ሰሪሓ መፅያ ብሓደ ክንነብር ናይ ኩሉ ሻብ ትምኒተይ ነበረ እሞ ብኸምዚ መንገዲ 2-3 ዓመት ምስ ቀጸለ ኣብ መንበር 4ይ ዓመት ሳሌም ናብ ዓዳ ተመለሰት ብዝገዛእኽዎ ኮንዶሚንየም ኣዕሪፈያ ምስ ርኤቶ እውን ብጣዕሚ ደስ በላ ህይወት ከም ብሓድሽ ሙቕ ድምቕ ኢላ ብፍቕሪ ገዛና ብተሓጓስ መሊኣ ህይወት ምቕጻል ጀመርና ኣነ ብተፈጥሮይ ሰብ ይኣምን እየ እሞ ብጣዕሚ ንዝፈትዎ መታዓቢተይ ንሳሌም ኣፋሊጠዮ መታዓቢተይ ብተፈጥሮኡ ተፃዋቲ ነበረ እሞ ንገዛና ብተደጋጋሚ እናመፀ የፃውተና የስሕቐና ጀመረ ሳሌም እውን ብጣዕሚ ደስ ዝብል መሓዛ ኣለካ ትብለኒ ጀመረት ኣነ እውን ብኻሊእ ስለዚ ሓሰብክዎ ብጣዕሚ ዝፈትዎ መታዓቢተዩ ክብል መለስኩላ ኩሉ ሻብ ዕረፍተይ ሰንበት ስለ ዝነበረ ሰንበት ድማ ብተደጋጋሚ ክመጽእ ጀመረ ናተይ ስራሕ ተፈላለየ እዩ ማለተይ ብዙሓት ዓይነት ስራሕ ይኽእል ኤሌክትሪሻል ናይ ጋራይ ስራሕ ብጠቕላላ ብዙሕ ስራሕ ይኽእል እየ እሞ ብስርሐይ ብዙሕ ሰብ ይደለኒ ሰንበት መዓልቲ ከፊልና እናተፃወትና ተለና ሓደ ስልኪ ተደወለለይ እሞ በጃኻ መኪና ኣብ ዘይኹን ቦታ ጠጠው ኢላትና ኣላ እሞ ፈጢንካ ምፀና ጽቡቕ ቅርሺ ክንከፍለልካ ኢና
ኢሎም ምስለመኑኒ ኣነ ማሓዛይን ሳሊምን ገዲፈዮም ክወፅእ ክብል ናበይ ደኣ ክብሉ ጠየቁኒ። ስልኪ ተደዊሉለዩ ክመጽየ ተጻወቱ ኢለ ካብ ገዛ ወፄ እናኸድኩ ተለኹ ጁባይ ምስ ረኣኹ ሓደ መፍትሒ ረሲዐየ ወፄ ነይረ። ተመሊሰ ንገዛ ምስ ኣተኹ ግና ዓይነይ ዝርእዮ ነገር ፈጺሙ ምእማን ኣበዮ። ዝፈትዋ ኣፍቃሪተይን ናይ ልቢ መትዓቢቲ መሓዛይን ብሓደ ደቂሶም ርአዮም ብህይወተይ ከምቲ መዓልቲ ንሱ መዓልቲ ጸልሚቱኒ ኣይፈልጥን። ንኽልቲኦም ኣብ ዘለውዎ ተዝቐትሎም ከመይ ደስ መበለኒ ነይሩ። በዘጋጣሚ መሓዛይ ናተይ ሓይሊ ስለ ዝፈልጥ ክዳኑ ተኸዲኑ ካብ ገዛ ጎይ ወፀ። ንሳብ ዘለቶ ደንጊፃ ተረፈት። ምንም ነገር ኣይበልክዋን። ትገዛ ገዲፈ ወፄ ንቁሩብ ደቃይቕ ዓርሰይ ከረጋግእ ስለ ዝነበረኒ ኣብ ቀረባይ ናብ ዝነበረ ቤተ ክርስቲያን ከይደ ጸሎት ጊረ ተመለስኩ። ኣብ እግሬ ወዲቓ ለሚናትኒ ሕይወተይ ሙሉእ መስተሰተ ይፈልጥን እሞ መጻወት ኢሉኒ ካብ ድንኳን መስተገዚኡ መጺኡ ኣስቲዩኒ እናበለት ምህልውላው ጀመረት። ኣነ ግና ፈጺሙ ክወሓጠለይ ኣይከኣለን። ምኽንያቱ ኣነ ወዲ እኳ ንኣ ኣይለ ተኣሚነ ዝኹሉ ዘበን ምንም ነገር ተይገበርኩ ኣብ ቅድሚ ኣምላኽ ቃል ተኣታተናዮ ተይረሳዕኹ ዝኹሉ ዘበን ተጸቤ ንሳ ግና ኣብ ሓደ መዓልቲ ዝኹሉ ክተፍርሶ ተላ ኣብ ዓዲ ዓረብ ተላውን ካሊእ ነገር ትገብር ከም ዝነበረት ውሽጠይ እናተሰምዖ መጸ። ምኽንያቱ ወልፊ ዘለዎ ሰብ ብዙሕ ነገር ይገብር እዩ ኢለ ሓሰብኩ። ሕዚ ኣሕዋተይ ሓደ ነገር ክተማኽርኒ ይደሊ። መሓዛይ ፈሪሑ ካብቲ ዝነበሮ ቦታ ጠፊኡ እዩ። ብመሓዙትና ይልምነነሎ ኣጥፊአየ ይቕረ ግበረለይ ይብለኒ። ንሳውን ኣብ እግረይ ወዲቓ ትልምነኒ። በዚ ሕዚ ይቕሬትኣ ተቐቢልካ ብሓደ ምስ ኣንበር ትብሉንዶ ንመትዓቢተይስ ይቕረዶ ክገብረሉ። በዚ ሕዝስ ኣሚነያ ሓድሽ ሕይወት ዝነብር ይመስለኩም ዶ? ንኣይ ዝነገር ብጣዕሚ ኣጨናኒቑነሎ። ሓሳብ ርኢቶኹም ኣብ ናይ ኮመንት መጽሐፍ ቦታ ኣምጡለይ ይብለ ማንኤል። ተኸታተልቲ ማኪ ሚድያ ናይ ማንኤል ታሪክ ከምቲ ዘቕረብኩልኩም እዩ። ክሳብ ለማዓንቲ ብዙሕ ግዜ ኣወዳት እዮም ንደቂ ኣንስትዮ በዲሎም ክበሃል ዝስማዕ ነይሩ። ለማዓንቲ ግና ቃላ ዝዓጸፈት ጓል ኣንስተይቲ እያ። ኣብ ናቱ ቦታ ተትኾኑ እንታይ መገበርኩም? ሓሳብ ርኢቶኹም ኣብ ናይ ኮመንት መጽሐፍ ቦታ ሓሳብኩም ግደፉልና። ነዚ ቻናል ሓደሽቲ እንድሕር ሃሊኹም ሳብስክራይብ ገርዎ፣ ላይክ ሼር ከይትርስዕዎ ይቕኒለይ። ሰሰናዩ ንኣኻትኩም።